عز السلام تانا تقبلوا نايزا channel نا تعزبتي كميلكم تصنعوا نزقوان زبلنايم زيناتات حزلكم قريبا لكم نمكتالكم بخبر عدم كبرات سماعتي بركز زبل اوانا وحبريتاتات نا يوتيوب channel متصعنوا اقدي ملقتي دما notification منتان كبصحكم زيناتات بوانا كتكاتلو نزا نا يوتيوب channel سبسكرايب بمقبار نا دول ملكت متوا ايترسعوا كايح بحري حتى يمن ابلعلي سعود عرب ناي بحر اقدا اوجو امريكا ابلعلي ايران حدث متقعت اير بتصيما فلسطيناዊ ዕጡቅ ጉጅለ ሓማስ ንኸሊል አልሓያ ሓድሽ ላዕለዋይ መራሒ ጉጅለ ገይሩ ሰይምዎ ብሪጣንያ ሓድሽ ቀዳማይ ሚኒስተር አንዲ በርናም ብወግዒ ስርሑ ጀሚሩ ኤርትራ ወታደራታ ኣብ ጥቓ ዶባት ኮለላ ይገብሩ ከም ዘለዉ አልጀዚራ ገሊፃ ኤርትራዊ ምሁርን ዳያባ ኣኽራናት ዶክተር ናይዝጊ ኣብቲ 92 ዕድሚኦም ዓሪፎም ዝኸበርኩም ተኸታተልትና እዝን ካልእን በዘዚ ሕዘልኩም ከቕርበ ሰናይ ጸንሒት ወታደራት አሜሪካ ኢራን መጻቦ ሄርሙዝ ኣብ ልዕሊ መረኸብ ዘለዋ ናይ መጥቃዕቲ ዓሚ ንምድኻም ንዓስራይ ተኸታታሊ ለይቲ ዝቐጸለ ሓድሽ መጥቃዕቲ ኣየር ፈጺሞም ፕሬዝደንት አሜሪካ ዶናልድ ትራምፕ እሱጉምቲ እዚ ነቶም ኣብ ዝቀረበ እዋን ኣብ ዮርዳኖስን ኢራቅን ተቐትሉ ሰለስተ ወታደራት አሜሪካ ንምፍዳሕ ሒና ዝተወሰደ ኮይኑ ኢራን ከቢድ መጥቃዕቲ ከም ዝወረዳ ገሊጹ ከም ግብረ መልሲ ፕሬዝደንት ኢራን ሞስዑድ ፔዜሽያን ሃገሩ ምስ አሜሪካ ብምሉእ ኩናት ከም ዘላ ኣዊጁ ቴህራን ብወገና ኣብዚ ስትራቴጂካዊ መስርሕ ባሕሪ ኣብ ልዕሊ ክልተ ናይ ነዳዲ መረኸብ መጥቃዕቲ ከም ዝፈጸመትን ኣብ ባሕረይትን ኩዌትን ዝርከቡ ወታደራት ትካላትን አሜሪካ ከም ዘጥቃዕትን ገሊጻ ማእከላይ እዚ ወታደራት አሜሪካ እዚ መጥቃዕቲ ንወታደራዊ ማእዘዚ ማእከላት ናይ ሚሳይላትን ድሮናትን መተኮስ ቦታታት ስርዓት ምክልኻል ኣየርን ዝዓለመ ምዃኑ ኣፍሊጡ ሚኒስትር ምክልኻል አሜሪካ ድማ መንነት እቶም ኣብ ዮርዳኖስ ተቐትሉ ወታደራት ብወግዒ ይገልጽ ኣሎ በቲ ካልእ ወገን ድማ ዮርዳኖስን ኩዌትን ኣብ ኢራን ተተኮሰ ሚሳይላትን ድሮናትን ኣብ ሰማያት ከም ዘፍሸላ ኣፍሊጠን ኣለዋ ኢራን ኣብ ልዕሊ መረኸብ ነዳዲ መጥቃዕቲ ፈጺመ ዝበለቶ ክሲ ግን አሜሪካ ብወግዒ ነጺጋቶ ኣብ የመን ዝመደበሮም ብኢራን ዝድገፉ ዕጡቃት ሕቲ ኣብ ልዕሊ ስዑድ ዓረብ ናይ ባሕሪ እገዳ ከም ዘንበሩ ኣፍሊጦም ወሃቢ ቃል ወታደራዊ ክንፊ እቲ ጉጅለ እዚ ስጉምቲ ብቕፅበት ተግባራዊ ክኸውን ምዃኑ ብምግላጽ እዚ ድማ ስዑድ ዓረብ ኣብቲ ብሕቲ ዝመሓደር ሰሜናዊ ምዕራብ የመን ዝርከቡ መደበራትን መዕርፎ ነፈርትን ብምዕፃው ከም ግብለ መልሲ ተወስደ ኮይኑሎ እቲ ወሃቢ ቃል ብዛዕባ እቲ እገዳ ዝርዝር ሓበሬታ እኳ እንተዘይሃበ ሓደ ሓላፊ ክፍሊ ዜና እቲ ጉጅለ ግን ኣብ ደገ ቀይሕ ባሕሪ ዝኾነ ስትራቴጂካዊ መጻብኦ ባብኤል መንደብን ንመርከብ ስዑድ ዓረብ ዕፁብ ክኸውን ምዃኑ ገሊጹ ሚኒስትር ጉዳያት ወፃኢ ስዑድ ዓረብ ነቲ ክሲ ብምኹናን ብመሰረተ ሃገራዊ ሕጊ ንመርበባት ንምክልኻሎም ኩሉ ኣድላይ ስጉምቲ ክትወስድ ምዃና ኣፍሊጡ ኣብ መንጎ አሜሪካን እስራኤልን ምስ ኢራን ተፈጢሩ ዘሎ ኩናት መጻቢ ሄርሙዝ ብጭቡጥ ብምዕፃው ቀይሕ ባሕሪ ንመጓዓዝያ ነዳዲ ስዑድ ዓረብ ወሳኒ ኮይኑሎ እዚ ሓድሽ ውፅአት ዝመጽእ ዘሎ እቲ ካብ 2022 ጀሚሩ ሃዲኡ ዝጸንሐ ግጭት ሕቱን ስዑድ ዓረብን ዳግማይ ናብ ዝለዓለ ጥርዙ ድሕሪ ምብፅሑ ድሕሪ ሰሙን እዩ ሕቱ ኣብ ልዕሊ ኣብ ሰንዓ ዝርከብ መዕርፎ ነፈርቲ ዝተፈጸመ መጥቃዕቲ ኣየር ብምኹናን ናብ ደቡባዊ ምዕራብ ስዑድ ዓረብ ኣብ ዝርከብ መዕርፎ ነፈርቲ ኣብሃ ሚሳይላት ከም ዝተተኮሱ ገሊፆም ነይሮም ኣብ ሰንዓ ዝተፈጸመ መጥቃዕቲ ብስዑድ ዓረብ ዝድገፉ መንግስቲ የመን ኢራናዊት ነፋሪት ብዘይፍቃድ ከይተዓርፍ ንምክልካል ከም ዝፈጸሞ ገሊጹ እዩ የመን ሕቲ ካብ 2014 ጀሚሮም ንመንግስቲ ካብ ሰንዓ ድሕሪ ምስጓጎም ብኩናት ሓድሕድ ኩናት ክትሕመስ ጸንሐያ እቲ ግጭት ኣብ 2015 ብስዑድ ዓረብ ዝምራሕ ጥምረት ሃገራዊ ዓረብ ነቲ መንግስቲ ናብ ስልጣን ንምምላስ ኢዱ ምስ ኣተወ ዝገደደ ተባሪዑ ብመሰረት ፀብፀባት ሕቡራት ሃገራት እቲ ኩናት ልዕሊ 150,000 ሰባት ክቕተሉ ምኽንያት ኮይኑ ልዕሊ 22 ሚልዮን ህዝቢ ድማ ህይወቱ ኣብ ረድኤት ከም ዝምርኮስ ገይርዎ ኣሎ እዚ ሓደ ካብቶም ዝኸፍኡ ሰብኣዊ ቅልውላው ዓለም ተባሂሉ ይግለጽ ወሃቢ ቃል ወታደራዊ ሕቲ ያሕያ ሰራዓ ብሶና ኣብ ዝሃበ መግለጺ ስዑድ ዓረብ ንልዕሊ 12 ዓመታት ኣብ ልዕሊ ክቡር ህዝብና ዘይፍትሓዊ ጨቋንን ከበባ ብምግባር ሃብትና ብምዝራፍ ኣብ ወደባት መዕርፎ ነፈርትን ብመሬትን ባሕርን ኣየርን ሙሉእ ዕፅዋ ጌራ ትርከብ ኢሉ ቀፂሉ ትጉጅለ ዓይኒ ንዓይኒ ብዝምልከት መትከል ኣብ ልዕሊ ገባሪ እከይ ጸላእ ስዑድ ዓረብ ናይ ባሕሪ እገዳ ከም ዝወሰነ ኣዊጁ ኩሉ ዓይነት ስጉምቲ ብምውሳድ ንዝኾነ ዕሽነታዊ ተግባር ጸላኢ ብቆራጽነት ምላሽ ክንህብ ኢና ክብል እውን ወሲኹ ገሊጹ ያሕያ ሰራዓ ብዛዕባ ዝእገዳ ተወሰኸ ሓበሬታ እኳ እንተዘይሃበ ምክትል ሓላፊ ቤት ጽሕፈት ዜና ሕቲ ነሰዲን ዓሚር ግና ኣብ ማሕበራዊ ገጽ ኤክስ ኣብ ጸሓፎ እቲ ጉጅለ ንመጻብኦ ባብኤል መንደብ ንመርከብ ስዑድ ዓረብ ከም ዝዓጽዎ ኣፍሊጡ መጻቦ ባብኤል መንደብ 32 ኪሎ ሜትር ስፍሓት ዘለዎ ኮይኑ ኣብ መንጎ ደቡባዊ ምዕራብ የመንን ቀኒ ኣፍሪቃን ይርከብ እዚ ስትራቴጂካዊ መስመር ንወሽመጥ ዓደን ምስ ቀይሕ ባሕሪ የላግቦ ካብ ጥቅምቲ 2023 ኩናት ቃዛ ካብ ዝጅምር ኣትሒዙ ሕቱ ንፍልስጤማውያን ንምድጋፍ ብምባል ኣብ ቀይሕ ባሕሪ መጥቃዕቲ ክፍጽሙ ጸኒሖም እዮም ብሰንኪ እዚ ድማ ትካላት መጓዓዝያ ባሕሪ መስመሮም ናብ ደቡባዊ ኣፍሪቃ ሳገር ተገዲዶም
سعود عرب بسنكتي عم تصابه هرمز زلو خناتات كاب 7% نلعلي سدد نداديا ناب قيح بحر ابزركب ودب يامبو عزاويراتو تركب ابز دحرواي سمنات معلتاوي 4 مليون برميل ندادي كاب زودب يلا اخالو محمد الباشا تباله تنتان تصتا متقات كوا انت زي تفصمه اتاوات طراي نمغعزي بحر كزرق اب ودبات سعود عرب زي رقات كفتر يخيل يخبل نزينا رويترز قاليتو ليستمو عطو جوجل حماس نخليل الحياه حدش لعلواي مرحي غيرو خمس مرصه أفليتو نت بتكم تخلتشن عسان 4 بالسراويت إسرائيل تقتله يحيى سينوار زتكي دما على حياة حدا خابتهم دحرتي مس إسرائيل تخايد خوينات زيادة السمعنا زتريو نايت جوجلة صناعة تبايلهم زصوعو مرح تخوينو نايت جوجلة قندي تزاتاي بمقان أبستفالا ليا هاجرات أبستخايد زته كمرح تصنحو بمسكرم كتشن عسان حمشن عبدو بحا أبستفتصمه ناي إسرائيل متقعت أيه زدحان خوينو أبستفالا ليوان دما بسنكي إسرائيل زفتمتو متقعتي 4 دقو تقاتلهم يوم سيانتو مرحت حماس نمقتل سقمت زوسدت نتشوعت تقم تختشن عيسان سلسة متقعت زودبو ايوم بمباليا اتمرصا امونغو الحيان نتنو حيوان مرحي بوليتيكا بيت صحفت حماس نبره كليد مشعلن استقبره وددري نيرو اب تقدماي زر مرصا مشعد نزلعله دمص كوا انت رخبه اتبحق حماس زدلي 36 دمص كن كركباي كالن اب كولاي زورغنا الحيان مشعل مسعر كعوت كيلو زعوت زي ات حماس بزي وحسنت ناي جزار اسو منغسي نمسات اصوارو نخيفتح حزو زلو صنع مرغصي زريو حماس بسنك تخوينا زلعله مرحنته السانه تحتقطو زعانه وخوينو ابت زغف اوان تاريخو يركب تجوجله نا اصوارو نمفتحن بامريكا زقربل زلو صقطي بزي گله بوليتيكا وحسنت فلسطيماويت هاجر تقبلنت كم زيبلو يجلص حدش قدما مينستر بريطانيا اندي برنام لو مسولس مسكابينو نفلم اوان ابز اكبلو نزا اغاطام زلو قطباو قلولا نابران مقلال زحبس سقمت خمز اوج تغليصو برنامج نتا قطباو صوت زركب حزبي متنفس زخون حاجز كجبر قال كم زاتو خوينو نزن مخفال زوعل باجتون لو مزرزرو كغليصيو تقدما مينستر نجون هيلي چانسلر ايد ميلي باند مينستر غودات نجلان راينرز سكرتيرن ويسترينج مكلخا زركبو قندي ابالات كابينو سيمولو برنامج اوشت 4 عامات زيرأي عاب بوليتيكاو لوطي كم زمصن نعسة عامات صن حدش تلمي بريطانيا خم زوصن غليصيو يكون امبر مرحت تقامت سلفتات نت تلمي نصر كم زيكونه بمغلاص ينقفلو مرحت عقباو سلفي كمي بادونوك برنامج نصر تلمي يبلون كتبل كلا مرحت صغنا نايجال فراد دما كم زبله عاب لوط نمغبار حزباو كلنا نمركبن مرص اختكبر كم زغبا غليصو بدغف ጉዳያት ወጻይ ፕሬዝዳንት አሜሪካ ዶናልድ ትራምፕ ፕሬዝዳንት ዩክሬን ቭላድሚር ዜሌንስኪ ሐላፊት ኮሚሽን ኤሮፓ ኦስላ ቫን ዴበን ምስ ቀዳማይ ሚኒስተር ተዘራሪቦም ኣለው ዝተፈላልዩ መራሕቲ ዓለም ብወገኖም ብዛዕባ ዝሓድሽ ቀዳማይ ሚኒስተር ብሪጣንያ ዝተረኽበ አንዲ በና ርእይቶታቶም ይገልጹለው ኒኬስ ታመር ዘለዎ ነቐፌታ ክገልጽ ጸንሐ ፕሬዝዳንት አሜሪካ ዶናልድ ትራምፕ ነቲ ብዙሕ ዘይፈልጦ በናም ከብ ዘንቆ ኣሚትሎ ዶናልድ ትራምፕ ኣብ ማሕበራዊ መራኸቢታት ኣብ ዝሃቦ መግለጺ ዝሓድሽ ቀዳማይ ሚኒስተር ብፍላይ ኣብ ስኮትላንድ ሓጎስ ፈጢሩ ከም ዘሎ ይጠቅስ ህዝቢ ኣበርድን ስኮትላንድን ኣብ ጎደናታት ወፂኡ ይስዕስዕ ኣሎ ምክንያቱ እዚ ሓድሽ ቀዳማይ ሚኒስተር አንዲ በናም ነቲ ኣብ ባሕሪ ሰሜን ብምሉእ ዘሎ ነዳዲ ከም ዝኸፍቶ ብምግላጹ ይበል ክልቲኦም መራሕቲ ድሮ ብቴሌፎን ተዘራሪቦም ከም ዘለውን ቤት ጽሕፈት ቀዳማይ ሚኒስተር ዳውኒንግ ስትሪም ሓቢሩሎ ትራምፕ ነቲ ኣብቲ ከባቢ ኣብ ዝርከብ ማያት ባሕሪ ሰሜን ተተኺሉ ዘሎ መመንጨዊ ንፋሳዊ ጸዓት ኣምሪሩ ክቃወምን ኣብ ክንዲኡ ቁዕታ ነዳዲ ክፍቀት ክምሕፀብ መጽንሑ ይፍለጥ መራሒት ሕብረት ኤሮጳ ፕሬዝዳንት ኦርሱላ ቫን ብወገና ነቲ ሓድሽ ቀዳማይ ሚኒስተር ዮሃና ብምባል ኣብ መንጎ ብሪጣንያን ሕብረት ኤሮጳን ዘሎ ሽርክነት ንምሕያል ቁርባት ምዃኖም ገሊጻ ፕሬዝዳንት ፈረንሳይ ኢማኑኤል ማክሮን ምምጻእ በናምን ዝምድና ለንደንን ፓሪስን ሓድሽ ናሃሪ ዝፈጥር እዩ ክብል ዘለዎ ተስፋ ገሊጹ ዓወት ዝተመነየሉ ፕሬዝዳንት ዩክሬን ቭላድሚር ዜሌንስኪ ድማ ምስ ሓድሽ መንግስቲ ንምስራሕ ድሉው ከም ዘሎ ኣመልኪቱ ብሪጣንያ ሓንቲ ካብተን ገዘፍቲ ወተሃደራውን ገንዘባውን ሓገዝ ንኬብ ክህባ ዝጸንሐ ሃገራት ምዕራብያ ወታደራት ኤርትራ ኣብ ጥቓ ደቡብ ሃገር ኮለላ ይገብሩ ከም ዘለውን ኤርትራ ኣብቲ ዝምዕብል ዘሎ ጸጥታዊ መልክዕ ቀና ኣፍሪቃ ቁልፊ ተዋሳኢት ምዃና ኣልጀዚራ ገሊጹ እቲ ኣብ ካይሮ ዝተኻየደ ተኸታታሊ ዲፕሎማስያዊ ምክክር ቀና ኣፍሪቃ ንዓበየ ዝኸይ ዘሎ ስትራቴጂካዊ ኣገዳስነት ዘጉልሕ ምዃኑ እውን ገሊጹ ግብፂ ሶማልያ ኤርትራ ላዕለዋይ ልኡኽ ኣሜሪካ ዝሳተፈ ተኸታታሊ ዲፕሎማስያዊ ምክክር ኣብ ካይሮ ኣብ ቀና ኣፍሪቃን ቀይሕ ባሕርን ዝፈጥሩ ጸጥታዊ ቡድሆታት ንምዋሃድን ዝግበር ዘሎ ጸዓታት ንዓበየ ዝኸይ ዘሎ ዘንጸባርቕ ምዃኑ እውን ደጊሙ ገሊጹ ዝተዝካየድ ዘሎ ህርፋን ባሕሪ ኢትዮጵያ ንዝባዊ ፖለቲካዊ ዳግማይ ኣብ ዝቐርጸሉ ዘሎ እዋን መራኸብ ቀይሕ ባሕሪ ኣብ ትሕቲ ጸቕጢ ኣብ ዝርከባሉ እዋን
ሃገራነትን ኣረጊት ምዕዝነትን ጸጥታዊ ሽርክነትን ዳግማይ ኣብ ዝግምግመሉ ዘሎ እዋን እዩ። እቲ ሰፊሕ መግለጺ ኣብ ሓደ እዋን ብተናጸል ዝረኣዩ ዝነበሩ ጉዳያት ኢትዮጵያና ሰፍሕ ዝኸይ ዘሎ ዞባዊ ተራ ጸጥታ ኣብ ባሕርን ንጽልዋ ዝግበር ውድድራት እናሰኣነት ትኸይድ ከም ዘላ ዘንጸባርቕ እዩ። ኣገዳስነት ዘተኻይሮ ኣብቲ እናዓበየ ዝኸይ ዘሎ ዞባዊ ዘይርጉጽነት ኣብ ዘሎ እዋን ኣብ መንጎ ግብፅን ኣሜሪካን ወሰንቲ ተዋስእቲ ቀርኒ ኣፍሪካ ዲፕሎማስን ምውሃድ ዝግበር ጻዕሪ ኣብ ቅድሚ ህዝቢ ዝተባህለ ውሕድ እዩ። እቲ ዘተታት ሓደ ሓባራዊ ኣኼባ ዘይኮነስ ዝተፈላለየ ምክክር ዘጠቓለለ ክመስል እንከሎ ብዝኾነ ግን ዞባዊ ጸጥታውን ምርግጋእን ቀይሕ ባሕሪ ሰፊሕ ጂኦፖለቲካዊ ውድድራት ዝምልከት ኣገባባት ምውሃድ ናይ ሓባር ተገዳስነት ከም ዘለዎ ዘመልክት እዩ። ትኩረት ግብፂ ኪነሩባ ኣባይ እዩ ዝኸይድ ዘሎ ምስሓብ ግድብ ህዳሴ ዓብዪ ኢትዮጵያ ንርክብ ካይሮ ምስ ኣዲስ ኣበባ ንዓመታት ዓብሊልዎ ኣሎ። እዚ ሕድስ ክፍታ ግብፂ ካብ ውሕስነት ማይ ወፃኢ ዝዝርጋሕ እዩ። ኢትዮጵያ ንባሕሪ ተበጻሕነት ንምሕያል እትገብሮ ዘላ ጻዕሪ ዞባዊ ምሕዝነት ንምጥንካር እትገብሮ ዘላ ጻዕርን ኣብ ቀርኒ ኣፍሪካ ዝዓቢ ግድኣ ኣካል ሰፊሕ ዞባዊ ስሌታት ካይሮ ኮይኑ ኣሎ። ካይሮ ካብ ነዊሕ እዋን ኣትሒዙ ንኢትዮጵያ ዘሳትፍ ምዕባለታት ብመፅር ሃገራዊ ድሕነት ክትዕዘብ ጸኒሓ። ቀርኒ ኣፍሪካ ነቲ ብስክፍታ ካልእ ሸነኽን ይውስኸሉ ብፍላይ ኣብ ወደባት ገማግም ባሕርን ዞባዊ ጽልዋን ዝግበር ናይ ውድድር እናሓለ ኣብ ዝኸደሉ ዘሎ እዋን ዝጸብጻብ ዝገልጽ። እቶም ኣብ ጫፍ እምባ ኬንያ ባንዴራ ሃገሮም ኤርትራ ብምስቃልን ኣብ ሃገሮም ካልኦት ሃገራት ዝነበሮም ኣበርክቶ ዝፍለጡ ኤርትራዊ ዳያባይ ኣኽራና ዝነበሩ ምሁር ዶክተር ናይዝጊ ገብረ መድህን ኣብ መበል 92 ዓመት ዕድሜኦም ዓሪፎም። ዶክተር ናይዝጊ ቅድሚ 2 ዓመት ኣብ መበል 90 ዓመቶም ናብቲ ሓደ ካብ ዝለዓሉ ጫፋት እምባ ኬንያ ዝኾነ ጫፍ ለለና ብምድያብ ኣብኡ ድማ ባንዴራ ኤርትራ ብምስቃል ኣብ ዝሓለፈ መወዳእታ ዓመታት ዕድሜኦም ብሰፊሑ ክዝከሩ ስሞም ክለዓልን ጸኒሑ እዩ። እዚ ምስ ዕድሜኦም ብምንጻር ብፍላይ ድማ ዘደንቕ ጅግንነት ተባሂሉ ዝተገልጸ ፍጻመ ንብዙሓት ዘነቓቕሕ ብፍላይ ምብራቕ ኣፍሪካ ከም ህቡብ ተምሳሌት ስፖርትን ምድያብ ኣኽራናት ኮይኖም ታሪኾም ከም ስነት ገይርዎም ይርከብ። ነዚ ኣመልኪቶም ምስ ቢቢሲ ኣብ ዝገበርዎ ቃለ መጠይቕ ንብበር 14 ጊዜኦም ዓበይቲ እምባታት ከም ዝሓኮሩ ብምግላጽ እቲ 5199 ሜትሮ ዝብራኸቡ እምባ ካብ ኣፍሪካ ኣብ ካልኣይ ደረጃ ዝስራዕ ከም ዝኾነ ኣዕሊሎም ነይሮም። ዶክተር ናይዝጊ ናብቲ ዝነውሐ እምባ ኪሊማንጃሮ እውን 4 ጊዜ ሓኺሮም ምንባሮም ኣዘንቲዮም እዮም። ዕረፍቲ ዶክተር ናይዝጊ ኮሊንስ ዝተባህለ መርበብ ሓበሬታ ኣብ ዘውፅኦ ወግዓ መግለጺ ሓዘን ዝተረጋገጸ ኮይኑ ኣብ ሃገር ኣሜሪካ ከም ዝዓረፉን ስነ ስርዓት ቀብሮም እውን ኣብ ዝመጽእ መዓልታት ኣብኡ ክፍጸም ምዃኑ ተወሳኺ ተፈሊጡ ኣሎ። ዶክተር ናይዝጊ ገብረ መድህን ኣብ ንጥፈታት ምድያብ ኣኽራናት ጥራይ ዘይኮነ ብደረጃ ዓለም ከይተረፈ ዝፍለጠሉ ዝተፈላለየ ዓበይቲ ሓላፍነት ዝነበሮም ምሁር እዮም። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም ሰልሰና እዩ።